عزوز سلام تانا بصحكم زتخبركم تختاتلتي مدبات هيلن انترتينمنت نلومي بزعبا روانداوي مراحي هاجر بول كاغامي كمون اب رواندا استخايد مزنات عليت وصيتون اتالالايون بزبر رئيسي تملسناكم علنا نمكتالكم دامسكنا كصافص امي مدبنا مسان غصحو بخبر نعدم سناي مكتتال بول كاغامي بوحلل امرارحو زفلت كابتم اب افريكا ገለ ብሉጻት መራሕቲ ሓደ እዩ ፕሬዚደንትን ወታደራዊ መራሕን ሃገር ሩዋንዳ ፖል ካጋሜ ኣብ ጊታራማ ፕሪፌክቸር ዝተባሃለ ቦታ ብ1957 ተወልደ ካጋሜ ቱትሲ ካብ ዝበሃል ብሄር ዝወፀ እንትኸውን ኣቦኡ ምስ ካብ ብሄር ቱትሲ ዝወፀ ንጉስ ሪዳግዋ ሓረግ ትውልድ ዘለዎ እዩ ከምኡውን ኣዲኡ ምስ ሰበይቲ ንጉስ ጥቡቕ ዕርክነት ዝነበረ ምዃኑ ይንገር ኣብ ሩዋንዳ 85% ዜጋታት እታ ሃገር ሁቱ ዝበሃሉ ብሄር እንትኾኑ ቱትሲ ድማ ናይቲ ሃገር 15% ዝሽፍን ውሕድ ቁፅሪ ዘለዎ ብሄር እዩ ቱትሲ ካብ ዕጡቓት ሓይልታት ሁቱ ዘራዊ ጽዕንቶ ይበጽሕን ብምንባሩ ኢሉ እውን ስድራ ካጋሜ ምስ ንጉስ ቱትሲ ይርክብ ዘለዎም ብምዃኖም ሃገር ለቂቖም ክወፁ ተገደዱ ሰላም ሲኢኑ ዝተመዛበለ ስድራ ካጋሜ ዕጩኡ ምብታን ኮነ ክልተ ኣሓት ካጋሜ ናብ ጣልያን ዝተሰዳ እንትኾና ሓው ድማ ብመኪና ሓደጋ ይውል ዝኣነም እዞም ዝተረፉ ስድራ ንዝተወሰነ ግዜ ኣብ ኮንጎን ብሩንድን ድሕሪ ምጽናሖም ናብ ዓዶም ሩዋንዳ ተመልሱ ኮይኑ ግና ምስ ተመልሱ እውን እንተኾነ እቲ ዘራዊ ጽዕንቶታትን ዓፈናን ክቋርጽ ብዘይምኽኣሉ ብ1960 ዳግም ናብ ኡጋንዳ ናብ ዝርከብ ስደተኛታት ካምፕ ኣምርሑ ነዚ ቀንዲ መልዓሊ ምኽንያት ተገይሩ ዝወሰድ ብ1959 ብቱርስን ቤልጅየምን ተቃውምቲ ዝተጀመረ ዓመፅ ሓረስቶት ምንቅስቓስ ኣንጻር ልዕልነት ሁቲ ምዕማፅ እንትጅምር 20,000 ቱርሲ ክሞቱ ድሕሪ ምኽኣሎም እዩ ንካጋሜ ሓዊሱ ብዓብላልነት ሓይልታት ሁቱ ጭቆና በፂሕዎም ናብ ኡጋንዳ ዝተሰዱ ሩዋንዳውያን 59 እንዳተባሃሉ ይጽውዑ ነበሩ ካጋሜ ናብቲ ማዓስከር ስደተኛታት ድሕሪ ምእታው ኣብኡ ከባቢያዊ ትምህርትን ትምህርቲ ቋንቋ እንግሊዝኛን ዝጀመረ እንትኸውን ብሉጽ ተማሃራይ ከም ዝነበረ ይዝረብ ይኹን ደኣምበር ሩዋንዳዊ ስደተኛ ብምዃኑ ናይ ኡጋንዳ ዜግነት ስለ ዘይብሉን ንዝሓሸ ነጻ ትምህርቲ ዕድል ወይ ድማ ስኮላርሺፕ ክረክብ ኣይከኣለን ብናይ ፈተውቲ እድርኡ ገንዘባዊ ሓገዝ ትምህርቱ ቀጸለ ፖል ካጋሜ ኡጋንዳዊ ብዘይምዃኑ ከምዚኦም ዝኣመሰሉ ካልኦት ጸገማት ይበጽሕዎ ከም ዝነበሩን ኮይኑ ግና ኩሉ ግዜ ሩዋንዳዊ ክኸውን ይደሊ ምንባሩን ሓደ እዋን ኣብ ዝገበሮ ቃለ ምልልስ ተዛሪቡ እዩ ካጋሜ ዕድሜኡ 20ታት ምስ መልኦ ምስ ደቂ ዓዱ ብምዃን ክልተ ጉጅለ በጻሕቲ ብምጥያሽ ንሃገሮም ሩዋንዳ ብ1977ን 78ን ጎብነዮምዋ እዮም በቲ እዋን ኣብ ሩዋንዳ ብ1973 ብዝተገበረ ዕልዋ መንግስቲ ምኽንያት እቲ ሃገር ኣብ ኣዝዩ ዘተሓሳስብ ዘርኣዊ ምትፍናንን ብምንባራ ካጋሜ ምብፅሖም ሓደገኛ ክኸውን ከም ዝኽእል ኣሚቱ ተጋዕዘ ኣነ እቲ ጉዕዞ ከይደ እንታይ ከም ዝገብር እኳ እንተዘይፈለጥኩ እንተነኣሰ ግን እንታይ ግበር ከም ዘሎ ንምፍላጥ እየ ዝኸድኩ ክብል በቲ ሓደገኛ እዋን ዝገበሮ ጉዕዞ ምብፃሕ ሃገር ኣብ ቃለ ምልልሱ ይዝክር ካጋሜ ኣብ ማዕስከር እንዳሃለወ ትምህርቲ ዝጀመረላ ንቴር እትበሃል ትምህርቲ ቤት ንካጋሜ ፖለቲካዊ ምንቅስቓስ እምነ ኹርናዕ እያ ኣብቲ ትምህርቲ ቤት በቲ እዋን ናይ ኡጋንዳ ንቑሕ ኣክቲቪስትን ድሓር ድማ ብ1986 ፕሬዚደንት ናይ ኡጋንዳ ዝኾነ ዮቨሪ ሙሴቬኒ ዝተረኸበ ኮይኑ ፖለቲካዊ ግንዛቤታትን ወታደራዊ ልምድታትን ንኽቐስም ዕድል ከፈተሉ ሙሴቬኒ ንካጋሜ ነቲ ኣብ ኡጋንዳ ዝገዝኣዝ ዘሎ ጨቋኒ ስርዓት ክቃለሱ ከም ዘለዎ ምእመኑ ድሕሪኡ ብ1970 ካጋሜ ናብ ታንዛንያ ብምኻድ ምልምል ወታደር ብምዃን ኣንጻር እቲ መግዛእቲ ንምቅላስ ተዳለዉ ናይ ሙሴቬኒ ተቓላሲ ውድብ ኣንጻር መንግስቲ ኡጋንዳ መጥቃዕቲ ብ1981 እንትጅምር ካጋሜ ካብቶም ኣብ ሓደ ጉጅለ ዝተሓቆፉ 27 ተወጋእቲ ካልእ ምስ ፍሬድ ባህል ሩዋንዳዊ ተሰሊፉ ነበረ ድሕሪኡ ካጋሜ ናይቲ ውድብ ናይ ድሕነት ኦፊሰር ብምዃን ኣብ ገጠር ከባቢታት እንዳኸደ ሓበሬታታት ብምእካብ እንዳሰርሐ ንዓመታት ጸንሐ ካብ ታንዛንያ ዝተበገሰ ብሙሴቬኒ ዝምራሕ ውድብ ብ1986 ንኡጋንዳ ተቆጻጸርዋ ድሕሪኡ ሙሴቬኒ ፕሬዚደንት እንትኸውን ካጋሜ ድማ መራሒ ወታደራት ድሕነት ከምኡውን مسؤ ዝነበረ ሩዋንዳዊ ፍሬድ ምክትል ሚኒስተር ምክልኻል ብምዃን ተሓረዩ እዚ ዕድል እኒ ፖል ካጋሜ ዝቐሰምዎ ፖለቲካውን ወታደራዊ ልምድን ብምጥቃም ንሃገሮም ሩዋንዳ ካብ ዓሌታዊ ስርዓት ባዕዳዊ መግዛእትን ዘርኣዊ ጭፍጨፋን ንኸድሕንዋ ዘኽእሎ ምዃኑ ጥርጥር ኣይነበሮን ፕሬዚደንት ሙሴቬኒ ንካጋሜ ንስልጠና ናብ ኩባ ለኣኾ ድሕሪኡ ድማ ንኻልእ ስልጠና ናብ ፎርት ሌቨንወርዝ ካንሳስ ዝተለኣኸ ኮይኑ ብኣሜሪካን ወታደራዊ ትምህርቲ ወሰደ ካጋሜ ካብቲ ናይ ኡጋንዳ ውድብ ተመክሮ ብምውሳድ ምስ ካልኦት ሩዋንዳውያን ብፍላይ ከዓ
ኣብቲ ማዓስከር ዝነበሩ 59 እናተባሃሉ ዝጽውዑ ብምዃን ውድብ ሓርበኛ ሩዋንዳውያን ድማ ሩዋንዳን ፓትሪዮቲክ ፍሮንት ብ1987 መስረቱ። ኣብቲ ምስረታ ካጋሜ ዕዙዝ ኣስተዋጽኦ ዝነበሮ እንትኸውን ፍሬድ ድማ ናይቲ ውድብ መራሒ ኮይኑ ተመርጸ። እቲ ውድብ እቶም ኣብ ማዓስከር ዝነበሩ 450,000 ቱትሲ ንኽሳተፍሉ ዓሊሙ ኣብ ሩዋንዳ ንዘሎ ብዓብላልነት ሁቱ ዝምራሕ መንግስቲ ንምቅላስ ቆሪጾም ተላዕሉ። ውድብ ሓርበኛታት ሩዋንዳ ናይ መጀመርያ መጥቃዕቲ ኣብ ልዕሊ መንግስቲ ሩዋንዳ ፈነወ። ካጋሜ በቲ ሽዕዋን ኣብ ኣሜሪካ ኣብ ስልጠና ዝነበረ እንትኸውን ናይቲ ውድብ መራሒ ዝነበረ ፍሬድ በጥቅምቲ 1990 ኣብ ዝነበረ ውግእ ህይወቱ ሓለፈ። ነዚ ስዒቡ ካጋሜ ካብ ኣሜሪካ ብምምጻእ ነቲ ውድብ ሜጀር ጀነራል ማዕረግ ብምሓዝ ምምራሕ ጀመረ። ድሕሪኡ ቁልጡፍ ዝኾነ ህንጸት ሰራዊት ናይቲ ውድብ ዝጀመረ ካጋሜ ኣብ ሓጺር እዋን 15,000 ወታደራት ብምሓዝ ኣብ ልዕሊ እቲ መንግስቲ ዓወታት ክሓፍስ ከኣለ። ውድብ ሓርበኛታት ሩዋንዳ ንህዝቢ ሩዋንዳ ፖለቲካውን ህዝባዊ ዓላማውን ብግልጽ ከፋልጥ ጀመረ። ካጋሜ ዓላማውን ንምፍጻም ዝሕግዞ ስትራቴጂ ብምሕንጻጽ ነቲ ጨቋኒ ስርዓት ንምእላይ ዝግበር ጎስጓስ ኣጠናኺሩ ቀጸለሉ። በቲ ኣብ ልዕሊ መንግስቲ ዝጀመርዎ ቃልሲ ውጽኢታዊ ዝኾነ ጽዕንቶ ክሕድሩ ጀመሩ። ድሕሪ ዝተወሰነ ግዜያት ማለት ግንቦት 6 1994 ፕረዚደንት እታ ሃገር ዝነበረ ምስ ውድብ ሓርበኛታት ሩዋንዳ ናይ ሰላም ዝርርብ ክገብሩ ተገደዱ። ድሕሪ ዝርርብ ምግባሮም እናተመልሱ ተሳፊሮምላ ዝነበሩ ኣይሮፕላን ብዘይተፈለጡ ዕጡቃት ተወዲቃ ወደቀት። ነቶም ፕረዚደንት ሓዊሱ ኣብቲ ኣይሮፕላን ዝነበሩ ኩሎም ሰባት ህይወቶም ሓለፈ። ነዚ ተግባር ስዒቡ ብቐጥታ ሚሊሻታትን ወታደራትን ህቱ ኣብ ልዕሊ ህዝብታት ቱትሲ ግልጽ ጨፍጫፍ ኣወጁ። ንቤተሰብ ካጋሜ ሓዊሱ ብዙሓት ቱትሲ ብዕጡቃት ህቱ ጨፍጫፍ ጀመሩ። ዝበዝሑ ቱትሲ ዝርከብዎም መዓልታዊ 10,000 ሰባት እንዳተቐተሉ ን3 ኣዋርሕ ዝኣክል ቀጸለ። እዚ ጭፍጨፋ ምስ ኣብ ጀርመን ብስርዓት ናዚ ኣብ ልዕሊ ኣይሁዳውያን ዘብጽሖ ዝነበረ ጭፍጨፋ እንትወዳደር ብ5 ዕጽፊ ይበልጽ። ኣብዚ ግዜ ካጋሜ ምስ ውድቡ ብምዃን እቲ ኩናት ሕድሕድ ጠጠው ንኽብል ዘይሕልል ጻዕሪ ኣካይዱ። ኣብዚ እዋን ካጋሜ ኣብ መዋጥር ኣተወ። እቲ ዝገብሮ ዝነበረ ቃልሲ ነቲ ኩናት ሕድሕድ ከይጋደዶ ብምስጋእ ኣብ ክልተ ሓሳባት ተጣሓልም። ይኹን እምበር እቲ ዘጋጠመ ጸገም ዝፍታሕ እቲ ኣብ ስልጣን ዘሎ ሓይሊ እንትውገድ ዝብል መርገጺ ብምሓዝ ቃልሶም ኣጠናኺሮም ቀጸሉ። በዚ ምኽንያት ውድብ ሓርበኛታት ሩዋንዳ ሓምለ 19 1994 ተዓወተ። ድሕሪኡ ካብ ብሄር ሁቱ ዝኾነ ፓስተር ብዚሙንጉ ሓድሽ ፕረዚደንት ሃገረ ሩዋንዳ እንትኸውን ፖል ካጋሜ ድማ ምክትል ፕረዚደንትን ሓላፊ ምክልኻል ሚኒስተር እቲ ሃገርን ብምዃን ተሓረዩ። ብኒ ፖል ካጋሜ ዝምራሕ ሓድሽ መንግስቲ ሩዋንዳ ኣብ መንጎ ብሄራት ሁቱን ቱትሲን ዝነበረ ምትፍናን ናብ ሰላም ንኽምለስ ዝወደቐ ኢኮኖሚ እቲ ሃገር ንምዕራይ ከምኡውን ኣብቲ ዘርኣዊ ጭፍጨፋ ዝተሳተፉ ኣሽሓት ዕጡቃት ሕቱ ናብ ሕጊ ምቕራብን ካልኦትን ከበድቲ ስራሕትን ይጽበይዎም። 3.5 ሚልዮን ዝኾኑ ኣብ ማዕስከር ዝነበሩ ስደተኛታት ናብ ዓዶም ክምለሱ ተገብሩ። ብዓለም ለኻዊ ትካል ሰብኣዊ መሰል ዝተኣወጁ ኣዋጃት ኣብ ናይ ሃገር ሩዋንዳ ፖሊሳት ተኻተቱ። መምሕዳር ካጋሜ 15,000 ቅድም ኢሎም ብዕጡቃት ሁቱ ዝነበሩ ናብ ሰራዊት ምክልኻል እቲ ሃገር ንኽጽንበር ገበሮም። በዚ ምኽንያት ካጋሜን መሳርሕቱን ብክልቲኦም ብሄራት ተቐባልነት እናረኸበ መጸ። መንግስቲ እቲ ሃገር ነቲ ወዲቑ ዝነበረ ኢኮኖሚ ንምምሕያሽ ነፃ ስርዓት ዕዳጋ ኣወጀ። እዚ ንሩዋንዳ ዓብዪ ለውጢ ዘምጽአ ናይ ኢኮኖሚ ፖሊሲ እንትኸውን ኣብ 2005 ካብ ዕዳ ነፃ ዝኾነት ሃገር ንኽትከውን ኣኽኢልዋ እዩ። መምሕዳር ካጋሜ ኣብ ዘርኢ ምጥፋእ ዝተሳተፉ እሱራት ሕነ መፍዳይ ይገብር ኣሎ ዝብል ጥርጣረታት ክበጽሕዎ ጀመሩ። ብተወሳኺ ከም ጸብጻብ ውድብ ሕብራት መንግስታት ዓለም ብካጋሜ ዝምራሕ መንግስቲ ብኣማኢት ሚልዮናት ዶላር ዝግመት ማዕድናት ካብ ኮንጎ ብዘይሕጋዊ ወሪድኩም ዝብል ክስ ቀረበሎም። ኣብዚ ስርቂ ላዕለዎት መራሕቲ ኢድ ከም ዘለዎ ዝተገለጸ ኮይኑ ካጋሜ ኣብዚ ጉዳይ ኢደይ እትኾን ክብል ነቲ ክስ ነጺግዎ እዩ። ካብ ሁቱ ዝተሓረዩ ብዙሓት ሚኒስተራት ወላ እኳ ይንበሩ ቀንዲ ፖለቲካዊ ስራሕቲ ብኣባላት ውድብ ሓርበኛታት ሩዋንዳ ይትግበሩ ነበሩ። ነዚ ስዒቡ ፕረዚደንት እቲ ሃገር ዝነበረ ፓስተር ብዚሙንጉ ስልጣኑ ብዓርሰ ፍቃዱ ለቐቐ። በቲ ግዜ ምክትል ፕረዚደንት ዝነበረ ካጋሜ እቲ ዋና ፕረዚደንት ቦታ ተረከቡ። ቀጺሉ ኣብ 2003 ኣብ ዝተኻየደ ፕረዚደንታዊ ምርጫ ካጋሜ ተዓወተ። መሪሕነት ካጋሜ ኣብቲ ሃገር ንዝረኣዮ ፈጣን ለውጢ ብብዙሓት ይነኣድ እኳ ተነበረ። ብኻሊእ ወገን ግን ኣንጻር እቲ ስርዓት ተቃውሞታት ጀመሩ። ነዚ ዋና ምኽንያት ተገይሩ ዝውሰድ ተቃወምቲ ፖለቲከኛታት ነጻነት ምስኣን ግዕዝናን ካልኦትን ዓለም ለኻዊ ውሽጣውን ተቃውሞታት ይግበሩ ነበሩ። መምሕዳር ካጋሜ ንሩዋንዳ ካብቲ መስካሕካሒ ዘርኣዊ ጭፍጨፋ ኣድሒኑ ኣብ ኣፍሪካ ዝሓሸ ልምዓትን ሰላምን ዘምጽአ
ብሩዋንዳውያን ዓብዪ ክብሪ ዘለዎ መራሒ እዩ። ካጋሜ ን20 ዓመታት ኣብ ስልጣን ዝጸንሐን ዘሎን ኮይኑ ኣብ ዝቕጽል መረጻ እታ ሃገር ከም ዘይሳተፍ ገሊጹ እዩ።